ሃንደበት ብሃንደበት ገለ ሰባትኮ ሃንደበት ዝበሃል የለን ዝብል ፍልስፍና ሓቆም እዮም ዘብለካ ገለገለ ነገራት ክሰት እዩ ሰብ ብሃንደበት ጽቡቕ ሕማቕ ብዙሕ ነገር ኣጋጥሞ ካብ ኣብ ሞንጎ ብሃንደበት ዝተረኽበ ርኽበት ዝበሃል ሓደ ክስተት እንታይ እዩ መምሃዝ ወይ ከዓ ምፍጣር ኮካኮላ መሃዚኡ ጆን በምፐርቶ ይበሃል ዕለት ልደቱ ልክዕ ከምዛሎ መዓልቲ 8 ሓምለ 1831 እዩ ኣብ ኣትላንታ ጆርጅያ ዝተወለደ ንሱ ኣብ መበል 19 ዓመቱ ናይ ስነ ቅመማ ወይ ከዓ ናይ ምቕማም መድሃኒት ተመረቐ ንኮካ ክረኽቦ ወይ ከዓ ክምህዝኦ ኢሉ ኣይኮነን ተበጊሱ ድሕሩ ከም ዝተፈለጠ ንሱ ወተሃደር ብፍላይ ከዓ ህሩም ናይ ቲ ሲቪል ወር ወይ ከዓ ውግሕ ድሕድ ናይ ኣሜሪካ ግዳይ ካብ ዝኾነ ወተሃደር ሓደ እዩ ነይሩ ንሱ እቲ ኣብ ኣፍልቡ ዝነበሮ መውጋእቲ ብዙሕ ቃንዛ የስዕበሉ ነበረ በዚ ከዓ ናይቲ ሞርፊን ዝበሃል ዓይነት መድሃኒት ውልፍ ኮነ ንሞርፊን ቀጻሊ ብምውሳድ ዝተሓለለ ሰብነቱ እቲ ኣብ መንጎ ሞርፊንን ኮኬንን ተሓዊሱ ዝወሃብ ዝነበረ መድሃኒት ብፍላይ ከዓ ነቶም ቃንዛ ዝበርትዖም ኣፍ ደገ ሞት ዘለዎ ወተሃደራት ቅድሚ ሞቶም ዘሎ ቃንዛ ንኸህድእ ተባሂሉ እቲ ዝለዓለ ናይ ፈውሲ ቃንዛ ዓቐን ይወሃቦም ነይሩ እሱ እውን ነብሱ ሓደ መዓልቲ ኣብዚ ደረጃ ዝረኸባ እቲ ቅድሚ ሞቱ በቃ ኢሉ ተሰናቢቱ ዝወሰዶ መድሃኒት ካርቦኔትድ ማይ እዩ ሓዊስሉ ብርግፂኡ እቲ መዓልቱ ዘይኣኸለት ጆን ዝሰረረሉ ኣጋጣሚ ብዙሕ እኳ እንተኾነ እታ ድሕሪ ንዕኡ ብምውሳዱ ዝሞቱ ዝበዝሑ ዝነበሩ ሰብ እሱ ግን ምምላሱ ጥራይ ዘይኮነ እቲ ዝነበሮ ቃንዛ ዋላ እኳ ዝዝግ እንተዘይበሎ እቲ ድሰተዮ መስተ ግን ኣዝዩ ፍሉይን ቅድሚ ሕጂ እውን ሰትይዎ ዘይፈልጥን ብምዃኑ ደጋጊሙ ሰተዮ ኣብ መወዳእታ እውን እዚ ኣባይ ተመኮሩ እናበለ ብዓይኒ መድሃኒታዊ ጠቕሚ 5 ጋሎን ናብ ዕዳጋ ኣቕረበ በዚ ኣቢሉ እቲ ምህዞ ዝተማህዘሉ መጀመርያ ኣብ 1886 ምዃኑ እዩ ኮካኮላ ከም ዝፍለጥ ብዙሕ መስርሕ ሓሊፉ ኣብ ዓለምና እቲ ዝሃበበ መስተ ኮይኑሎ እንተኾነ ግን ስጋዕ 1903 ኮካይንን ኣልኮልን ተሓዊስዎ ዝሽየጥ መስተ እዩ ነይሩ በዚ ከዓ ብፀቕጢ ብዙሓት ሰባትን ብዙሓት ኣካላትን እቲ ኮካይን ከምኡውን ኣልኮል ተኣርዩ ኣልኮል ነፃ ኮካይን ነፃ ዝኾነ መስተ ንክኸውን ተመዲቡን ብከምኡ ይስራሓሉ ኣሎ እንተኾነ እቲ ናይ ፍሬንች በምፐርቶ ዝበሃል ወይንን ኮካይንን ወይ ከዓ ኣልኮልን ኮካይንን ዝተሓወሶ ናቱ ኣሰር ጌና ኣብ ዕዳጋ ከም ዘሎ ይፍለጥ እምበኣርከስ እዚ ሚስተር ጆን በምፐርቶ ብኣጋጣሚ ዝመሃዞ ነገር ህይወቱ መሪሕሉን ስሙ ሃቢቡሉን እቲ መንበሪ በይቱ ከዓ ኣብ 1971 ኣብ መዝገብ ታሪካዊ ቦታታት ናይ ዓለምና ሰፊሩሎ ናይ በዚ ጋጣም እዚ ናይ ኮካ ካብ ተላዕለ ክሕለፍ ዘይብሉ ነጥቢ እንታይ እዩ ኮካ እንተደኣ ብተደጋጋሚ ተሰትዩ ኣብ ምፍኳስ ዕፅምቲ ኣሉታዊ ተራ ከስዕብ ከም ዝኽእልን ከምኡ እውን ወልፊ ከተሕዝ ከም ዝኽእልን ተፈሊጡሎ ነቲ በቲሉ ይጣዕምናዮ ናይ ንበሃልን ገሌና እውን ምናልባት ወልፉ ከይሃለወና ኣይተርፍን ንባዕሉ እውን ሚስተር ጆርጅ ካብ ብብዝሒ ምስታይ ናይቲ ኮካ ሽዑ ዓይነት ዝነበረ ኮካ ከም ዝሞተ እዩ ዝንገር እዚ ማለት ግን እቲ ኮካይንን ኣልኮልን ዝተሓወሰ ኮካ እንደገና ከዓ
በቲ ዝነበሮ ማሕረምትን ግን ካብኡ ከይተጓላገለ እሱ ብዘስዓቦ ካንሰር ከም ዝሞተ እቲ መጽናዕታዊ ጽሑፍ ናይ ኣንማውትኡ ይነገር። ስለዚ ጥንቅቕ ደኣ ንበል እናበልና ሎም መዓልቲ ንዶክተር ጆን ቤምበርቶ ንዝክረሉ መዓልቲ እዩ ብምኽንያት ዕለተ ልደቱ ስሰናይ እናበልኩ ዝሰናበተኩም ሕጂ እውን ዕለት 8 ወርሒ 7 2022 ሰባሂዳኒ ካብ ፓሪስ ኣነለይ